ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ኣገዳሲ ሓበሬታ ካብ ኣዝየን ንፉዓትን ትኩራትን ደቂ ኣንስትዮ ዝመፀ ምኽሪ ንኹልና ኣብ ጉዕዞ ህይወትና፣ ንደቂ ኣንስትዮ ጥራይ ኣይኮነን፣ ደቂ ኣንስትዮ ፅቡቕ እዩ እቲ ምኽሪ፣ ንደቂ ተባዕትዮ ድማ ኣዝዩ ክጠቅም ዝኽእል ምኽሪ እዩ። ስለዚ ነዚ ሰሚዕና ነዚ ፈሊጥና እንድሕር ከይድና ንዓና ይጥዕመና፣ ሕብረተሰብና ድማ ፅቡቕ ይኸውን። እዚኦም ሰባት እዚኣቶም ካብ ዝተፈላለየ ሕብረተሰብ ዝመፁ እዮም። እዚ ምኽርታት እዚ ኣብ ህይወትና እንተገይርናዮ ድማ ፅቡቕ ሕብረተሰብን ፅቡቕ ሓዳራትን ፅቡቕ ፍቕራዊ ጉዕዞን ክህልወና ይኽእል። እምበኣር ኣዝየን ንፉዓት ደቂ ኣንስትዮ ዝተዛረብኦ ብዙሓት ቪድዮታት፣ ሓሙሽተ ቪድዮ ኣቢለ ቸክ ክገብር እየ። ነፍሲ ወከፈን ድማ ዝተፈልየ ክፋል ናይ ኣርእስቲ ክህበና እየን። ላይክ ግበርዋ እዚኣ ቪድዮ፣ ክሳብ መወዳእታ ተኸታተልዋ። እታ ናይ መወዳእታ ነዚ እዋን እዚ ተንፀባርቕ ቪድዮ እያ። ውራይ ኢለየ ድማ ኣብ ድሕሪት ገይረያ ዘለኹ። So ከምዛ ትሪእዋ ዘለኹም እዛ ፅብቕቲ ሓፍትና ምኽሪ ክትህበና እያ። ብዘይ ዘረባ ናብኣ። ላይክ ግበርዋ እዛ ቪድዮ ፕሊስ ናብ ካልእ ክትበፅሕ። Let's go. Ladies, please listen up. If you have to choose between a man who is really hardworking and a man who's really handsome and says all the right things, choose the man who is hardworking. Like, I pray that you get it all, but if you have to choose, then choose the hardworking guy. ኣሕዋተይ፣ ንደቂ ኣንስትዮ እያ ትብል ዘላ። ክልተ ዓይነት ኣወዳት ወይ ከዓ ኣሰብኡት ትጥምታ እንተለኽን፣ እቲ ሓደ ኣዝዩ ፅቡቕ ቁመና፣ ገለመለ ኩሉ ፅቡቕ ዘረባ ዝኽእል፣ እቲ ሓደ ድማ ንፉዕ ሰራሕተኛ፣ ህርኩት፣ ግዱስ፣ ኣብ ህይወቱ ዘተኩር ግን ክንዲ እቲ ሓደ መልክዕ ዘይብሉ እንድሕሪ ኮይኑ ንመን ምረፃ ትብል ኣላ? ብርግፅ ነቲ ህርኩት፣ ነቲ ሰዓራም፣ ነቲ ሰራሕተኛ ምረፃ። ስለምንታይ? Let's listen. Because when your children are young and you've spent your whole day running around, cleaning the house, cooking, and just running after a toddler, the guy with the good looks is gonna be looking not so cute. And that's all he's got to offer. But the guy who will step up and give you a helping hand, he's gonna be a 10 out of 10. So እንታይ ትብል ኣላ? ኣብ ገዛ ብፍላይ ንሓዳርክን ንህይወትክን ንደቅኽን ላዕልን ታሕትን ናብትን ናብትን ክትብሊ ምስ ወዓልኪ፣ እቲ ፅቡቕ ሰብኣይ እቲ መልክዑ ብዙሕ ክረኣየካ ኣይኮነን። በንፃሩ እቲ ፃዕራም፣ እቲ ናብትን ናብትን እናበለ ክሕግዘኪ ዝኽእል ንሱ እዩ ዝያዳ ንህይወትኪ ከቃልሎን ከጥዕሞን ዝያዳ ሓጎስ ክፈጥረልክን ዝኽእል እያ ትብል ዘላ። እዚ ክንብል ከለና ፅቡቓት ኣወዳት ኣብ ገዛ ይሕግዙን እዮም፣ ንፉዓት ኣይኮኑን ኣይኮና ንብል ዘለና። ኣብ ብዙሕ ግዜ ግን ሓቂ ንምዝራብ ኣዝዮም መልክዕ ዘለዎም ደቂ ተባዕትዮ ብዙሓት ደቂ ኣንስትዮ ስለ ዘብሎም፣ ምናልባት ኣብቲ ገፈጥፈጥ ናይ ህይወት ከምኡ ክትብሊ ከለኺ ካልእ ከቋምቱ ይኽእሉ ክኾኑ ካብ ዝብል እዩ። ምኽሪ ናታ እዩ፣ ናባይ ተፀግዕዎ። It's very, very practical advice. ስለዚ ነቲ ፅቡቕ ኣብ ኢንስታግራምን ኣብ ገለን ደድሕሪኡ ትሃድኒ ዘለኺ ዘይኮነ፣ እቲ ኣብ ዙርያኺ ፃዕራም፣ ንፉዕ፣ ህርኩት እሞ ኸዓ ተገዳስነት ዘርእየልኪ ዘሎ ንዑ ጠምቲ ትብለና ኣላ። ቀዳመይቲ ምኽሪ። Now the next one is very, very powerful. ንሕብረተሰብና ድማ ተድልዮ እያ እዚኣ። So let's go. Society So እታ ሕቶሲ doing this to men and women. If you've been breaking down So ኣብ ሓደ ፓነል ዲስካሽን ኣንድሪው ቴት ነዛ ክኢላ ናይ ሳይኮሎጂ እያ፣ ነዛ ሕቶ እዚኣ ሓታ ኣሎ። ስለምንታይ ሕብረተሰብ ከምዚ ገይሩ ክዘርገና ዝፍትን ዘሎ? ንስማዓዮ ካብ መጀመርያ። So why is society doing this to men and women? If you've been breaking down the home, the best and quickest way to do that is attacking the woman. And there's more money in lonely, sad women. We ዋው! ስለምንታይ እዩ እዚ ሕብረተሰብ ከምዚ ገይሩ ክበታትነና ንደቂ ተባዕትዮን ደቂ ኣንስትዮን ዝሃሱ ዘሎ ምስ በላ፣ እቲ ቀዳማይ ንሓደ ሕብረተሰብ ወይ ከዓ ንሓደ ሶሳይቲ ከተጥቅዖ እንተደሊኻ ዓንዲ ሕቆ ናቱ ኣብቲ ቀንዲ ኮር ናቱ ክትሃርሞ ኣለካ። እሱ ድማ ኣብ ገዛ ተኮይኑ ንጓል ኣንስተይቲ ኢኻ ክትሃርም ዘለካ ትብል ኣላ። ምክንያቱ ንጓል ኣንስተይቲ ብሬን ዋሽ ተገይርካ ኣተሓሳስባ ተቐይርካያ ብምሉእ እቲ ሕብረተሰብ ቀስ ብቐስ ክሃገግ ይኽእል እዩ። ከምኡ ድማ ደቂ ኣንስትዮ በይነን ክኾና ከለዋ፣ ሲንግል ክኾና ከለዋ እቲ ዝበለፀ እዩ ነቲ ኢኮኖሚ ትብል ኣላ። ዝገርም እዩ። ብኸመይ ክንሪኣ ኢና? It's crazy. In lonely, sad women. We consume everything. Is attacking the woman, and there's more money in lonely, sad women. We consume everything. So if I get to a certain age and I'm not married, I'm going to be more likely to be on prescription drugs. I'm going to be more likely to turn to surgery. I'm going to be more likely to just indulge. Whereas when you have a purpose, those things. So ሓንቲ ጓል ዕድሚያ ንነዊሕ በይና እናቐጸለት ምስ ከደት፣ 30ታት ምስ ሓለፈት ምናልባት ከም ኣብነት ማለት እዩ፣ እንታይ ክትገብር ክትጅምር እያ? ብዙሕ ናብ መልክዓ፣ ንስኒ ጽባቐ ኦፕሬሽን ድዩ ገለገለ ክትገብር እያ። ከምኡ እውን ዝተፈላለዩ መድሃኒታት ንጽባቐያ ድዩ ንገለመለ ዝተፈላለዩ መድሃኒት። እዚ ኩሉ ድማ ቢዝነስ እዩ። ስለዚ እታ ብሓዳራ ዘላ ነዚ ወጻኢታት እዚ ኣይትግደሰሉን እያ። ነቲ ሜክኣፕ ድዩ፣ ነቲ ከንፈራ ምግጃፍ ድዩ፣ ነቲ መዓኮራ ምግጃፍ ድዩ፣ ገጻ ንምጽባቕ ድዩ፣ ገለ ዘሎ መዓት ገንዘብ ንቢዝነስ ዘሎ ነዚ ኣተኩሮ ኣይትህቦን እያ ትብለና ዘላ። ዘገርም እዩ። ካልእ ከ እንታይ ኣሎ ክንሰምዕ ኢና። ነዚ ቪድዮ ትርእዩ ዘለኹም ጽምኢ ናይ ፍልጠትን ዕቤትን ከም ዘለኩም ይርድኣኒ ኣሎ። እምበኣር ስቴፕ ባይ ስቴፕ ናብቲ ትደልይዎ ዕቤት ከብጽሓኩም ዝኽእል ፕሮግራም ከም ዘለና ትፈልጡ ዶ? ኣብ ቁጠባኹም ዕቤት ንኽትገብሩ ምሂሩ ናብ ስጉምቲ ክወስደኩም ዝኽእል ትምህርቲ ናይ ስቶክ ማርኬት ኣለና። ከምኡ እውን ነዚ ናይ ሎሚ ቴክኖሎጂ ተጠቒምኩም ክእለት ናይ ኮምፒውተርኩም ድዩ፣ ከምኡ እውን ክእለታት ናይ ቪድዮ ኤዲቲንግ ንኽተመሓይሹ ክሕግዘኩም ዝኽእል ብክኢላታት ዝተቐረበ ቀሊል ንኽትመሃሮን ንኽትጥቀመሉን ክሕግዝ ዝኽእል ኮርስ እውን ኣለና። ኦንላይን ቢዝነስ ክትጅምሩ ተደሊኹም እውን ምሂሩ ናብቲ ቢዝነስ ከብጽሓኩም ዝኽእል ፕሮግራም ከም ዘለና ክሕብረኩም ይደሊ። እምበኣር ሓበሬታ ዘድልየኩም ካብ ዌብሳይትና ወሲድኩም ናብቲ ትደልይዎ መንገዲ ክትከዱ ስጉምቲ ወሲድኩም ክትብገሱ ብትሕትና ይሓተኩም። Thank you very much. Things all take a back burner. So that's why I think it's completely designed to make more money and to destroy the home and make people dependent on, then your God becomes social media. When you don't have a God and you don't have a stable home, your God becomes society. The laws determine your morality. ከምኡ ድማ ሓደ ሕብረተሰብ ካብ ኣምላኽ እናረሓቐ ምስ ከደ ትብል ኣላ፣ እንታይ ክኸውን? ሶሻል ሚድያ ኣምላኹ ክኸውን ይኽእል። ካልእ ጽልዋታት ናይ ሕብረተሰብ፣ ደረፍትን ካልኦትን ኣምላኾም ክኾኑ ይኽእሉ። እዚ ከማን ትሪኦ ኢኻ ሎሚ ኣብ ሰለብሪቲ ዘሎ ኣምልኾ፣ ደኒኖም ዝስዕምዎም፣ ንሶም ዝበልዎ ዝግበልዎ ዝዓይነቱ። እዚ ካብ ኣምላኽ ክርሕቕ ከሎ ሰብ ነቲ ክብሪ ንኣምላኽ ዝወሃብ ዝነበረ ኣብ ዘይተደልየ ቦታታት ክህቦ ይጅምር ማለት እዩ። So ንቕጽል ኣለና። And the quicker they can get you to believe that God doesn't exist and the law is your source of morality, the quicker they can control you. Wow, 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 this is crazy. መጠን ቀልጢፎም ኣምላኽ የለን፣ ኣምላኽ ዝበሃል ኣይነበረን ኢሎም ከእምኑኻ ዝጀምሩ፣ ድሕሪኡ ኣምላኽካ እቲ እሶም ዘውፅዎ ሕጊ፣ ከምኡ እቶም ጸለውቲ ሰባት ነቲ ሕብረተሰብ ዝጸልዉ ዘለዉ ዝብልዎ፣ ንሱ ናይ ኣምላኽ ትእዛዛት ከም ናይ ኣምላኽ ሕጊ ኮይኑ ከገልግል ይጅምር። እዚ ድማ እቲ ዝበለጸ መንገዲ ኮምፕሊትሊ ንክቆጻጸሩኻን ኣብ ዝደለይዎ ንክእትዉኻን ዝሕግዝን ንዓታቶም ነቲ ዕላማኦም ንመሳለጥን እዩ ትብለና ኣላ። ኤክስትሪምሊ ዲፕ ኣብ ውሽጢ ዝኣተወ ስነ ኣተሓሳስባ። ስለዚ ኣብ ሓዳራትን ኣብ ጉዕዛዊ ፍቕርን ኣብ መንጎ ወድን ጓልን ተኣዊጁ ዘሎ ሰላሕታዊ ኣዝዩ ብርቱዕ ኲናት ክርድኣና ክኽእል ኣለዎ። ንዑ ንምብዳህ ድማ ክንብገስ ኣለና። ኔክስት፣ ኣብ ጉዕዞ ፍቕሪ ትጠቅም እያ ክትከውን። This is going to be፣ ደሓን ነዚኣ መጀመርያ ንኹለን ደቂ ኣንስትዮ ናትና እውን ትትንክፍ ክንርኢ ኢና። Let's go. Merry Christmas. Thank you. What is this? The gift card to AutoZone. Oh, wow. Or at least read the card. I know you don't like the card, but you need it. Honestly, Maria, I got you something you needed. Look in front of you. Your dashboard has more lights on it than the Christmas tree, and you're complaining about So ክሪስማስ ህያብ እንታይ ሂብዋ ኣሎ? ኣብ ካርድ ዝኾነ ነገር፣ ገንዘብ ድዩ ዝኾነ ጊፍት ካርድ ሂብዋ ኣሎ፣ ገንዘብ ዘለዎ። እንታይ ኸ እቲ ህያብ ናታ? ንሳ ትጽበዮ ዝነበረት ግን ቦርሳ እዩ ነይሩ። ቦርሳ ናይ 1500 ትጽበ ነይራ፣ ኣይተሓጎሰት። እንታይ ይብላ ኣሎ ሕጂ? ስምዒ፣ ኣነ ዝበኪ ዘለኹ ህያብ ንዓኺ ዘድሊ እዩ። መኪናኺ ረኣይያ ይብላ ኣሎ። ኩሉ ተበላሽዩ፣ ጎዲሉ፣ ኣዕርዮ ዝብል ዳሽቦርድ፣ እቲ ልችታት ናይ መጠንቀቕታ ልችታስ ናይ ክሪስማስ ልቺ ይመስል ኣሎ ይብላ ኣሎ። ስለዚ ንሳ ግን ኣይተሓጎሰትን። ስቲል ክቕጽል እዩ እቲ ኮንቨርሴሽን ናቶም። Very, very interesting. But I got you something you need. Look, check engine light, no oil, brake light. Your tires are bald, and you're complaining. I got you something that you need. Honestly. Yeah, but I wanted the purse. I know you wanted that $1,500 purse, right? Yeah. Okay, but right now, this is your current purse. ኩሉ እቲ ንመኪናኣ ዘድልያ ሽግራታ፣ ገለመለ ናይ ጎማ ናይ ገለመለ ንዑ መድሃኒት ዝኸውን ጊፍት ስለ ገንዘብ ሂቡ ክትዕርዮ ምስ ሃባ ንሱ ኣየሓጎሳን። ንሳ እቲ ትደልዮ ዝነበረት ቦርሳ ናይ 1500 ዶላር እዩ ነይሩ። እቲ ዝቕጽል ዕላል ረይዎ ክሳብ ክንደይ ጌጋ ኣተሓሳስባ Dollar purse, right? Yeah. Okay, but right now, this is your current purse right now, right? I was thinking, should I spend $1,500 on something so you can put what? What do you have in here? $2. When you have $2, a pack of gum, you have acorns in here, Maria, and a Rice Krispie treat. And you want me to spend my arm and a leg? So እንታይ ይብላ ኣሎ? ናይ 1500 ዶላር ከፊለ ዘምጻእኩ ቦርሳስ፣ እዚ ቦርሳ ሒዝክዮ ዘለኺ እንታይ ሒዙ ኣሎ ኢሉ ምስ ረኣዮ፣ 2 ዶላር ከምኡውን ሳንቲም ማስቲካን ጸኒሕዎም። ነዚ ነገር ንኽትእትውሲ ናይ 1500 ዶላር ቦርሳ ሓደ ማርካ ወሲድክስ እንታይ ትርጉሙ ይብላ ኣሎ። እቲ ገንዘብ እቲ ኣብቲ ንዓኻ ኣብ ህይወትኪ ዘድልየኪ ዘሎ መኪና ድዩ ጎማ ድዩ ናይቲ መኪና ዘድሊ ኣብኡ እንተጥፋእክዮ ዶ ኣይምሓሸን? እዚ ኣተሓሳስባ እዚ ኣብ ሕብረተሰብና እውን ይኣቱ ኣሎ። እቲ ንገዝኦ ዘለና ቦርሳ ሓደ ሓደ ግዜ ናይ 600 ናይ 1000 ቦርሳ ገዚኻ 20 ቅርሺ ሒዝካ ኣለኻ ክትከይድሲ ኣነስ ኣይርድኣንን እዩ። ኖርማሊ ሶሪ 5 ቅርሺ ፖርትፎሊዮ ናተይ ዋግኡ። ስለዚ ናይ 5 ቅርሺ ኣሽሓት ኢቲኻ ኣለኹ ክትከይድ እዩ ዘለካ እምበር ብኣሽሓት ገዚኻ ጥራዩ ንክኸይድሲ ጽቡቕ ኣይኮነን። ስለዚ ነስተውዕል። እቶም ካምፓኒታት ኮምፕሊትሊ እዮም ዝፃወቱልና ዘለዉ። ንዓታቶም ዲና ነገልግል ዘለና ነብስና? ኣስተውዕሊ፣ ኣስተውዕሉ። ክንቅጽል ኢና። ኔክስት ድማ ልክዕ ካብዚኣ ዝተበገሰት ኣብ ቫለንታይን ደይ፣ ኣብ በርዝደይ፣ ኣብ ክሪስማስ ዘጋጥም ጸገማት ከዓ እዚኣ ጓል ክትመኽረና እያ። Walk into rooms full of balloons and roses, or get a fucking G-Wagon for Valentine's Day, and you'd be like, "Oh my God, she's so lucky. That guy loves her so much." Or, you know, you'd think that you wish you could have a love like that. I'm እንታይ ትብል ኣላ? ኣብ ኢንስታግራም፣ ኣብ ፌስቡክ፣ ኣብ ሶሻል ሚድያ፣ ኣብ ቲክቶክ ወይ ኣብ ካልእ ዩቱብ እውን መዓልቲ ፍቑራት ድዩ መዓልቲ ገለመለ ኮይኑ ብባላንቺናታት ዘብለጭለጨ ዓብ ዕታር ዕምባባ ገለመለ ዝተዋህባ ኣዋልድ ወይ ከዓ ክትርኢ ከለኻ ዋው ነዚኣስ ፈጢሩላ ከመይ ዝበለ ሰብኣይ ሂብዋ ኣንታ ክንደይ ዕድል መኪና ዝሽልምዋ ብሽክሌታ ዝህብዋ ዓበይቲ ህያባት ዝህቡ ንዖም ርኢኺ ትኸኒ ኣለኺ። እቲ ሓቂ እቲ ኩነታት ግን እዚ ትብሎ ዘላ እዚ ካበይ ክብገስ ከም ዝኽእል ስምዕዎ። ሕጂ ኩሉ እቲ ንሪኦ ሓቂ ከይመስለና። Wish you could have a love like that. I'm telling you from experience, because I've had it before, that don't mean shit. That don't mean someone loves you. I had an ex-boyfriend where I can literally say he came in his three-piece suit on Valentine's Day with the biggest bouquet of flowers, took me to the Shard. We had the most romantic dinner. His card, Really? It's the most emotional, romantic card. "You've changed my life and you're like the love of my life and I can't imagine," all this like BS. ካብ ተመክሮይ ክነግረኩም፣ ሓደ ግዜ ሓደ ወዲ ተባዕታይ ማለት እዩ ኣብ እቲ ዝበለፀ ዓይነት ክዳን፣ እቲ ዝበለፀ ቦታ ሬስቶራንት ማለት እዩ፣ እቲ ዝበለፀ ድራር ብዕምባባታትን ብሽምዓን ዝተሰነየ ከምኡ እውን ብፍሉይ ቃላት ዝወቀበ ህይወተይ ብዘይ ብኣኺ ትርጉም የብሉን ዝብል ፅሑፍ ዘለዎ ካርድ ዘለዎ ኩሉ ምፅኢለይ፣ ኩሉ እዚ ድማ ሓሶት እዩ ነይሩ ኢላ። ሕሰብ እዮም ገለገለ ደቂ ተባዕትዮ እተን ደቂ ኣንስትዮ እንታይ ከም ዝደልያ እንታይ ከም ዝምነያ ሕቡእ ምስጢር ኣይኮነን፣ ብዙሕ ግዜ ንሰምዖ ነገር እዩ። ስለዚ ነቲ ብኮ ስለ ዝፈልጡ ብፍላይ እቶም ገንዘብ ዘለዎም ኩሉ እዚ ከም ቲያትር ይፃወትሉ፣ እታ ጓል ድማ ልባ ምኽኽ ክብል። እዚኣ ግን ኔክስት ታይም ኩሉ ግዜ ፕላን ኣለዎም። ኢንፋክት ከምኡ ኦርጋናይዝ ዝገብር ቲም ኣለዎም እቶም ሃብታማት። ንዕምባባታታ ንገለበለያ ኩሉ ኦርጋናይዝ ዝገብር ነቲ ካርዲ ልባ ክመልቆ ከም ዝኽእል ገይሩ ዝፅሕፍ ሰብ ኣለዎም። ኢቭን ሶሻል ሚድያ ናቶም ፖስት ዝገብር ሰብ ኣለዎም። ከምኡ you have to be careful። SMS ዝፅሕፈሎም ሰብ ኣለዎም። ስለዚ ኩሉ እቲ ኣብ ሶሻል ሚድያ ትሪኦ ብፍላይ ኣብዚ ናይ ምዕራባዊ ዓለም እንሪኦ ዝተጋነነ ንፍቕሪ ዝግበር ገለመለ ክትሪእዎ ከለኹም ኩሉ ኣይትእመንዎ። የለን ከምኡ ዝገብሩ ንፍቕሮም ገለመለ ማለት ኣይኮንኩን። ኢንፋክት ነቲ ፍቕሪ ናትካ ነቲ ሓዳር ናትካ ብፍላይ ከም ሓበሻ ክሪኦ ከለኹ ንመዓልቲ ፍቑራት ኢሉ ኣሽሓት ገንዘብ ዘጥፍእ ሰብ ጥዑይ እውን ኣይኮነን። ንነዊሕ ዘይጥምት ጥራይ እየ ዝብላኒ። ምክንያቱ እቲ ኣሽሓት እቲ ነቶም ትካላት ናይ ዕምባባን ናይ ገለ ናይ ገለ እንዳኣጥፊኻ ኣለኻ እምበር ነታ ሓዳር እቲያ ድሕሪ 3 ዓመት ዘምፅኣላ ለውጢ የብሉን። ሓጎስ ብገንዘብ ክትገዝኦ ትፍትን እንተለኻ ጌጋ እዩ። ክልቴኻ ብሓደ ክትነብር መዲብካ እንተለኻ እቲ ገንዘብ እቲ ነቲ ሓዳርካ ከገልግል ዳ ኣለዎ እምበረይ ነታ መዓልቲ እቲያ ሸው ብፍላይ ከም ኣወዳት ብገንዘብ ከምዚ ገይረ ክእምና እየ እሞ ብከምዚ ምሳይ ክትቅፅል እያ ትብሉ ተለኹም ትጋገየ ኣለኹም። ካባኻ ንላዕሊ ገንዘብ ዘለዎ ናብኡ ክትከይድ ትኽእል እያ፣ ምክንያቱ ንገንዘብካ ኢላ ትቐርበካ እንተላ ማለት እዩ። So ናይ መወዳእታ ንስምዓያ እሞ። Absolute BS. Yeah. Better off with the guys that write no cards. When I say I expect a card from my boyfriend, it doesn't mean because I expect to show he loves me. I just want effort. But I don't think cards, flowers, all that means that they love you. Yeah. It doesn't mean anything because that guy didn't love me for shit. I agree. So እንታይ ትብል ኣላ? ከነስተውዕል ክንክእል ኣለና። ኩሉ እቲ ንሪኦ ነገራት ንፍቕሪ፣ የስ ንሰበይትኻ ነፍቃሪትካ ካርዲ ወይ ከዓ ህያብ ካርዲ ድዩ ናይ ገለ ሃባ፣ እሱ ኣይኮንኩን ዝብል ዘለኹ። እቲ ዝግበር ግን ካብ ልቢ ዝመንጨወ ብዓቕሙ ድማ ክኸውን ኣለዎ እምበር ንሸው ተባሂልካ ወይ ከዓ በዚ ከተስድዕ ኢልካ ዝግበር ምስ ዝኸውን ውፅኢታዊ ኣይከውንን እዩ ትብል ኣላ። Very very important። እዛ ናይ መወዳእታ ሕጂ ክትብርትዓኩም እያ፣ ብፍላይ ንደቂ ኣንስትዮ እትሃርም ካብ ክኢላ ናይ ሳይኮሎጂ ዝመፀት እያ። Let's listen to her. And I did all that work on that. You know, when the girlfriends are saying, "I did all that work on that man. His glow up is because of me. I did all of that. He didn't even know how to do this and this and this. And now that" ገለ ገለ ደቂ ኣንስትዮ እዚ ትርእዮ ዘለኺ ወዲ ወይ እዚ ትርእዮ ዘለኺ ሰብኣይ ብሰንከይ እዩ ከምኡ ኮይኑ፣ ኣነ ኣፍቃሪቱ ከለኹ ኩሉ እዚ መግቢ ሰሪሑ ይክእልኒ ነይሩ፣ ክዳኑ ገለመለ ገይሩ ይክእልኒ፣ ኩሉ ነገር ኣነ እየ ሰሪሐዮ። እዚ ሎሚ ጽቡቕ ትርእዮ ዘለኺ ምስ ዝተፈላለዩ ማለት እዩ። ከምኡ ኢለን ብሰንከይ ኢኻ ኣብዚ በጺሕካ፣ ብሰንከይ ኢኻ ተማሂርካ፣ ብሰንከይ ኢኻ ከምዚ ኮይንካ ዝብላ ደቂ ኣንስትዮ ንዓኣ እያ መልሲ ትህብ ዘላ። እዚኣ ንስማዓያ ሕጂ። This and this. And now that version, another girl is benefiting off of. Here's something I want to remind you as a licensed psychotherapist. His best version was still not good enough for you at the end of your relationship, and that's why it didn't work out. So, psychotherapist እያ እንታይ ትብለና ኣላ? እቲ ዝበለጸ ትብልዮ ዘለኺ ሕጂ ትዛረብሉ ዘለኺ ኣብቲ እዋን እቲ ከም ብሉጽ እኹል ነይሩ እንተዝኸውን ነይሩ ኣይምተፈላለኹምን። ስለዚ ሕጂ ምስ ካልእ ጓል ኮይኑ ወይ ምስ ካልእ ኣብ ካልእ ሓዳር ኮይኑ ጽቡቕ ስለ ትርእዮ ዘለኺ ደኣ ቀኒእኪ ትዛረቢ ትህልዊ እምበረይ ኣብቲ ምሳኺ ከሎ እቲ ሕጂ ዘሎ ሰብቲ ንዓኺ ዘዕግብ ኣይነበረን። That's why ተፈላሊኹም። ኦኬ፣ ኣብዚኣ ቁሩብ ክንቅይራ። ኣብ ሕብረተሰብና ክንድኡ ዝኣክል መጽናዕቲ ዝገበርክዎ ወይ ዘንበብክዎ የብለይን። ብሓፈሻ ኣብ ጸዓዱ ኣብዚ ሕብረተሰብ ናይ ምዕራብ ዝበዝሐ ግዜ ካብ ፍቕሪ ይኹን ካብ ሓዳር ኣብ ምፍልላይ ደቂ ኣንስትዮ እየን ዝመርጻ። That's why ንዓኣን ከምኡ ትብል ዘላ። ኣብ ናትና ሕብረተሰብ ከምኡ ድዩ? ደቂ ተባዕትዮ ድዮም ዝኸዱ ናብ ካልእ ዝኸዱ? እዚ ኣይፈለጥኩን ኣለኹ። እቶም ናይዚ ተመክሮ ዘለኩም ኣብ ኮሜንት ሰክሽን ክጽበየኩም እየ። ብሓፈሻ ግን እንታይ ማለት እዩ? እቲ ኣብ ኢድካ ንዘሎ ወርቂ ከም ወርቂ ክትርኢ ክትበቅዕ ወይ ከዓ ተበግሶን ጻዕርን ክትገብር ክትክእል ኣለካ። ሓደ ሓደ ግዜ ኣብ ኢድና ዘሎ፣ ኣብ ጥቃና ዘሎ፣ ኣብ ዙርያና ዘሎ ጽቡቕ ነገር ከም ጽቡቕ ከይረኣየና ይኽእል እዩ። ጽባሕ ንግሆ ከይዱ ኣብ ካልእ ምስ ኮነ፣ ኣብ ካልእ ጽቡቕ ምስ ረኣናዮ ግን ዋይ ዋይ ክንብል ንኽእል። ካብ ከምዚ ወዲ ይኹን ጓል፣ ኣወዳት እውን ከምኡ ክንደይ ማርያም ዝመስላ ጥዑያት፣ ለባማት፣ ምጭዋት ደቂ ኣንስትዮ ከለዎም ኣብ ካልእ ኣብ ዘይከውን ሃርገፍገፍ ክብሉ ትርእዮም። ጽባሕ ንግሆ ገዲፈንኦም ካልእ ህይወት ምስ ጀመራ፣ ኣፍኮርስ ጽቡቓት እየን፣ ኣፍኮርስ ጽቡቓት እየን። ጽቡቕ ሓዳር ክገብራ ምስ ጀመሩ ነዚኣ ጓል ብቴሌፎንን ብገለን ልባን መሃነናን ሓዳራን ዝብጽብጹ ሰባት ውሑዳት ኣይኮኑን። የለውን ማለት ኣይኮንኩን። ደቂ ተባዕትዮ ናትና ኣብ ከምዚ ዝወፍሩ እውን ውሑዳት ኣይኮኑን። ስለዚ ብሓደ ክሳብ ዘለኻ ነቲ ዘሎ ነገር ብዝከኣለካ ሰርሓሉ። ምስ ተፈላለኻ ግን ሓደራ ንሓድሕድና ኣይንረባበሽ፣ ኣብ ካልእ ስጉምታት ኣይንኺድ። ኣይደለኻዮን ክትፈላለ ትኽእል ኢኻ። ምስ ተፈላለኻ ግን ጻዕዳ ጽናሕካ፣ ጻዕዳ ጽናሕኪ ተባሂልና መንገድና ጨሪምና ክንከይድ ይላቦ ኣነ። ምኽንያቱ እቲ ዘየድሊ ምስሕሓብን ምክርፋስን ናበይ ይወስደና ኣሎ ኩልና ንፈልጦ እዩ። እምበኣር እዛ ቪድዮ እዚኣ ዕላማ ንደቂ ኣንስትዮ፣ ብደቂ ኣንስትዮ ናተይ ዘይኮነ ካልኦት ነዚ ነገር እዚ ዝፈልጣን ዝተመኮራን ምኽሪ ሂባና ኣለዋ። እዚ ምኽሪ እዚ ድማ ጽቡቕ ኮይኑ ይስምዓኒ። ተፈቲኹም ላይክ ግበርዎ፣ ናብ ካልኦት ኣሰጋግርዎ እናበልኩም ናይ ሎሚ ኣርእስቲ ኣብዚ ክውድእ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ቻው። ልዕሊ 10 ዓመት ኣብ ኤውሮጳ ድሕሪ ምቕማጥ፣ ልዕሊ 50 መጽሓፍቲ ናይ ውልቃዊ ዕቤትን ናይ ቁጠባን ድሕሪ ምንባብ፣ ከምኡ እውን ሰለስተ ናይ ዩኒቨርሲቲ ዲግሪ ድሕሪ ምውሳድ፣ ብዛዕባ ህይወት ዝተምሃርክዎን ዝፈለጥክዎን ምኽሪ እዚ ይመስል። መጀመርያ መጀመርያ ንሎምን ንጽባሕን ዝኾነካ ፍልጠት ሓዝ። እቲ ፍልጠት ድማ ብዝተኻለ መጠን ብኡ ክትነብርን ክትሰርሕን ጽዓር። እታ ካልኣይቲ ምኽሪ ድማ ገንዘብ ልዕሊ ማንም ነገር ኣገዳሲ እዩ። ስለዚ ኣመጻጽኣ ገንዘብ ጥራይ ዘይኮነስ ኣተሓሕዝኡን ኣዋፍርኡን ክትፈልጥ ክትክእል ኣለካ። እታ ሳልሰይቲ ድማ ንዓኻ ሎሚ ጽባሕ ድማ ንደቅኻ ዝኸውን ገዛ ድዩ፣ ወፍሪ ድዩ፣ ትካል ድዩ ክትገብር ኩሉ ግዜ ክትሓስብ ኣለካ። እዚአን ሰለስቲአን ነጥብታት እናተመላልኣ ዝኸዳ ነጥብታት እየን። ናብዚ ኩሉ ጉዕዞ ክሕግዝ ይኽእል እዩ ዝበልክዎ ኣነን ብጾተይን ኮይና ዝተፈላለየ ኮርሳት ቀሪብናልኩም ኣለና። እምበኣር ምስ ጉዕዞ ህይወትኩም ይሳነ እዩ ዝበልኩሞ ኣቲኹም ርኢኹም ክትጥቀሙሉ ብትሕትና ይዕድመኩም። ሊንክ ኣብ ታሕቲ ኣለኩም። ኣብ ዝጠዓመኩም ግዜ ወሲድኩም ክትመሃሩሉን ክትዓብዩሉን ድማ ናይ ወትሩ ጻውዒተይ። ናይ መወዳእታ፣ ብዘይ ስጉምቲ ናብቲ ክትከዶ ትደሊ ክትበጽሕ ኣይትኽእልን ኢኻ።